ዝኸበርክንን ክቡራት ተዓዘብቲ፣ ኣብዚ ኣብ ውሽጢ ኣዳራሽ ምሳና ዘለኹምን ፈነወና ብቴሌቪዥን እትከታተሉ ዘለኹም ኣብ ውሽጢ ሃገርን ኣብ ወጻእን ዘለኹም ኩልኹም እንቋዕ ንመበል 24 ዓመት መዓልቲ ናጽነትና ኣብቅዓና። የውሃና፣ የውሃና ንመላእ ህዝቢ ኤርትራን ሓይልታት ምክልኻሉን። ካብዚ ቀጺልና ንኣስታት ትሽዓተ መዓልቲ ክካየድ ዝቐነየ ውድድር መደብ ተዓወት 2015 ኣብ ከተማ ባረንቱ ሎሚ ን10ይ መዓልቱን ናይ መዛዘምን ክካየድ እዩ። ናይ መወዳእታ ኣብ 10ይ መዓልቲ ዝሕተቱ ተወዳደርቲ ኣቶ ገብረ ገርግሽ በርሀን ወይዘሮ ለምለም በየነን እዮም። ጣቕዒት፣ ጣቕዒት፣ ክልቴኹም ናይ ነዊሕ ዓመት ተመክሮ ዘለኩም ሰብ ሓዳር፣ ሎሚ ኣብ 10ይ መዓልቲ፣ ትሽዓተ መዓልቲ ሰብ ሓዳር ኢና ቃለ መጠየቕ ተመክሮ ዘለዎም ክነካይድ ቀኒና። ሎሚ ን10ይ መዓልትን መዛዘሚኡን ብኣጋጣሚ ኣቶ ገብረ ገርግሽ በርሀን ወይዘሮ ለምለም በየነን ኢና ረኺብናኩም ዘለና። ዕዉት ዝነበረ ሓዳርን ንድሕሪ ሕጅን ዘሎ ሓዳር ክኾነልኩም እናተመነና፣ መጀመርያ እንቋዕ ኣብቅዓና ኣቶ ገብረ ገርግሽ። እንቋዕ ሓጎሰና፣ ሓጎስና፣ ዝሓጎስና ህይወት የብሉን። ብጣዕሚ ጽቡቕ ተሓጒስና ኣለና። በዚ ከኣኒ ንሕና እዚ ጌርኩሞ ዘለኹም ቀሊል ኣይኮነን፣ ብርቱዕ እዩ፣ ከምዚ ንዓመታ ኣዕቆረና እየ ዝብል። ሕራይ፣ እንቋዕ ኣብቅዓና ወይዘሮ ለምለም። መጀመርታ እንኳዕ ኣብዚ ኣብቅዓና። ከምዚ ኣብዚ መድረኽ ቀሪበ ክዛረብ ዕድል ዝረኸብኩ የቐንየለይ። ሕራይ። ሕራይ ወይዘሮ ለምለም ምስ ኣቶ ገብረ ገርግሽ ከምዚ ንሪኦ ዘለና ነጻ ኮይና ኣብ ውሽጢ ኣዳራሽ ብርክት ዝበለ ተቐማጦ ከተማ ባረንቱን ብፍላይ ከኣ ብቴሌቪዥን ኣብ ውሽጢ ሃገርን ኣብ ወጻእን እዩ ዝከታተለና ዘሎ። ቀደም ንወይዘሮ ለምለም ክትፈልጥወን ከለኹም፣ መዓስ ኢኹም ፈሊጥኩመን? መን እዩ ኣፋሊጥኩም? እንታይ ነይሩ? እስከ ገለ በሉና። እቲ ናይ ቅድም ናይ መጀመርያ ፍልጠትኩም ናይ ክልቴኹም። ኣነ ዝቕመጥ ሻምብቆ እየ። ንሳ ኸኣ በሸኳ ትቕመጥ ነይራ። ሕጂ ኣደይ ዓባይ ሰበይቲ እያ ነይራ። ኣደይ ኣቦይ ቀደም መዋቲ እዩ። ኣደይ ከኣኒ ዓባይ ስለ ዝነበረት ከይድካ ንጓል እከለ ትበሃል ከይድካ ተመርዓዋ፣ እታ ረእያ እሞኒ እንድሕር ባህ ኢላትካ ከመርዕወካ ኢላትኒ። ሕራይ ኢለ ኣነ ንበሸኳ ከይደ፣ ሓደ ዓርከይ ነይሩ፣ ከይድና ምስ ከድና ኣብኡ ዓመት ቤተክርስትያን፣ ዓመት ናይቲ ቦታ ዓመት እዩ ነይሩ። ዓመት ናይ ቤተክርስትያን። ሕጂ ኣብኡ ከይደ ርእየዮ፣ ተዓዚበያ መጽየ፣ ኣደይ በሊ፣ ኣነ ጓል ሃለቃ በየነ፣ ኣነ ደልያ ኣለኹ ኢለያ፣ ሕራይ ተሓጒስና። ኣብኡ ናብ ሕጸ ጀሚርና። ሕጸ፣ ወርቂ ሒዛ፣ እታ ሓንቲ መስቀል ሒዛ ከይዳ ሂባቶም፣ ኣብኡ ተወሃሂቦም መጺኦም። ንሕና ከኣኒ ተረኣኢና፣ ኣነ ርእየያ ስለ ዝኾንኩ። ኣቐዲመ እንታይ እየ ክብል ደልየ፣ ኣቶ ገብረ ገርግሽ፣ ርእይ ምስ ኣበልኩማ ኣይኮንኩምን ወይዘሮ ለምለም ፈቲኹመን። ናይ ብሓቂ ክንብል እንተኾይንና፣ ገለ ተመላሊስኩም ኣለኹም። ርእይ ምስ ኣበልኩመንሲ፣ ከመይ እያ እታ ፍቶት እስከ ኣዘክሩኒ። ሕጂ ወይዘሮ ለምለም ኣይፈልጣን እየን። ኣብቲ ግዜ እቲ ወይዘሮ ለምለም ጋሻ እየን ዘለዋ ነቲ ጉዳይ እቲ። ፈታዊ ንስኹም ኢኹም ዘለኹም። ከመይ ነይራ እስከ ቁሩብ ኣዘንትውለይ። ምስ ረኣኽዋሲ ሓድሽ ህይወት ፈጢረ። ሕራይ፣ ሕራይ፣ ክቡራት ተዓዘብቲ፣ ብፍላይ ኣብ ኣዳራሽ ዘለና። ምስ ረኣኽዋ ሓድሽ ፍጥረት ተፈጢሩ። መራ ተሓጒሸ፣ ርእያ፣ ምስ ረኣኽዋ መራ እየ ተሓጒሸ። ጽቡቕ። ክሳብ እዚ ሕጂ ግዜ ከኣኒ መራ ብጽቡቕ እምበር ብኻልእ ሕማቕ ርእየያ ኣይፈልጥን። ፍቕሪ ከኣ መዓት እዩ ነይሩና፣ ንፋቶ ኢና መራ። ሕራይ ወይዘሮ ለምለም ናባኽን ክምለስ እየ። ሕጂ ክሳብ ሕጂ ሰዓታት ኣይትፈልጦም ኢኽን ነይርክን፣ ነዲኦም ሓይቶመን ኣዲኦም ከይደን፣ ወርቂ መስቀል ከም ደኣስራ ገይሮም፣ ሕጸ ገይሮም። መን እዩ ነጊርክን? ምኽንያቱ ሻምብቆን ብሽኳን ናይ 7 ናይ ገለ ኪሎ ሜትር ቅርበት ስለ ዘለዋ። ትርእይኦም ነይርክን ዲኽን? ኣይኮነን፣ ኣይረኣኽዎን፣ ኣይረኣኽዎን፣ ኣይፈልጦን እየ። ግን ብስድራ፣ ሕጸ ኮይኑ ደኣ ተሓጽየ እምበር ኣነ ኣይፈልጦን እየ። ደሓር ግዜ ግን፣ ተምሃሮ እንድዮም ናይ ብሽኳ ይመጹ ማለት እዩ፣ ኩዕሶ ክጻወቱ፣ ናይ ሓንቲ መዓልቲ ማለት እዩ ክነግረኩም። ኩዕሶ ክጻወቱ መጺኦምሲ፣ ካብቲ ወዲ ብሽኳ ማለት እዩ፣ ወዲ ገዛና፣ እቶም መስኻ ብኻንሸሎ፣ ሽዑ ዛሬባ እዩ ነይሩ እቲ ካንሸሎታት። እወ። እቶም መስኻ ጸውዓያ እሞ ደገ ምስ ወጸት ክሪኣ እየ ኢሉ ብዛሬባ ተጠውዩ ክርኢ መጽእ። ኣነ ሕጹየይ ከም ምዃኑ ይፈልጦን እየ። ስምዕ። ሕጂ፣ ኣረ። እቲ ወዲ ብምንታይ ይዛረቦ? ብዓረብ። ኣነ ኸዓ ዓረብ ኣይፈልጥን እየ። ኩናማ ደ ዝዛረብ ምስ ሰማዕክዎ። ሕጂ ብዓረብ ተዘራሪቦም፣ መን ዳኣ እዩ በዚ ዛሬባ ዝዛረብ ዘሎ ኢለ፣ ቅልቅል ኢለ፣ ግትር ኢለ ርእየዮ። ንሱ ኸዓ ሃዲሙ ከይዱ። ከይዱ፣ ንምንታይ እዩ መህደሚኡ? ኣደይ ወጽያ ውዒላስ ክትመጽእ። ብድሕሪኡ ማለት እዩ። ሕጂ ንሱ ካብኡ ርሒቑ ኸይዱ። ዳሕራይ ግዜ እየ ፈሊጠ፣ ሕፁየይ መፂኡ ክርእየንስ ኣነ ተቐልቂለ፣ ዝያዳ ደኣ ኣነ ርእየዮ እምበር እሱ ይረኣየንን። ሓራይ ዝያዳ ምስ ረኣኽንኦ ገለ ሕጂ ኣብኡ እንታይ ዝዝከረክን? መን ምዃኑ እሞ ፈሊጠ። ደሓር ምስ ፈለጥክንኦ ኸ? መዓሰይ ግዜ? እቲ ዳሕራይ ምስ ረኣኽንኦ። እቲ ክፈልጦ መዓሰይ ዳሕራይ? እቲ ዳሕራይ ምስ ድሕሪ 2 ዓመት መርዓ ኮይኑ እኳ ኢና ዳሕራይ ነዕልለሉ ዘለና እቲ ዕላል እምበር ተራኢና ኣይንፈልጥን ኢና። ብስድራ ጥራሕ እዩ ተወዲኡ ቀደም። ግን ዳሕራይ ከምዚ ኢለ እኳ መፂአ ኩዕሶ ክፃወት ምስ እከለ ድበሃል ወዲ ብሽኳ፣ ሕጂ ምስ ፀዋዓኪ ደገ ወፂኺ ተዘራሪብና፣ ኣነ ብደገ ኮይነ። ዳሕራይ ኣዴኺ መፅኤናኒ ሃዲመ ኸይደ ኢልኒ። ከብርሀልካ ዶ? መዓስ ኮን ይኸውን እዚ ዓመተ ምህረት እዚ? ከብርሀልካ። ዓመተ ምህረት? እወ፣ እስከ ዓመተ ምህረት ዝነበረ ብናይ ኢትዮጵያ 66 ናይ ኢትዮጵያ። ብናይ ኢትዮጵያ 66፣ ኣብኡ ተምሃራይ ነይረ። 73 ምዃኑ እዩ፣ 41 ዓመት ገይሩ ኣሎ። እወ፣ ተምሃራይ ነይረ፣ ተምሃራይ ነይረ። ሕጂ ካብኡ እቲ ነገር ኣቢለዮ። ሕጂ ኣብኣ ንዓኣ ከብርሀልካ እንታይ ኮይና፣ ሓደ ዓርከይ ምስ ኣእተኽዎ ክሪኣ እየ እሞኒ፣ ኪድ እቶ ኢለዮ። ሓብራ በዚ ገጽካ ኢለዮ፣ ኣውጻያ ኢለዮ፣ ኣውጺዋ። ሕጂ እንዳረኣኽዋ ክሪኣ ከምዚ እንዳበልኩ ከለኹ፣ ሓንቲ ዓባይ ሰበይቲ፣ ሰበይቲ ኣቦ ቀሺ ብርሃን ዝበሃላ እየን፣ ሓንቲ ከኣ ሓማተይ ብድሕረይ ይመጻኒ። ማይክሮፎን ኣቕርብዋ። እታ ሰበይቲ ኣቦ ቀሺ ትበሃል ትፈልጠኒ እያ። እተን ሓማተይ ግን ኣይፈልጣንን እየን። ሕጂ እሳ ትመጸኒ እዚኣ፣ ኣነ ኸኣ ሃዲመ ይኸይድ። ኣብ ኩዕሶ ኢና ነርና ሽዑ። ሕፍረት እዩ እዚ ሕጂ። ሽዑ ግዜ ኣብ ኩዕሶ ኢና ነርና። ካብ ኩዕሶ ኢና ወጺና ክንሪኣ መጺና። ሓንቲ ግን፣ ቅድሚ ናብ ወይዘሮ ለምለም ምሕታተይ ኣቶ ገብረ ገርግሽ፣ እቲ ዘገርም፣ ኣብዛ ዓመታት እዚ ተምሃራይ ክንደይ ክፍሊ ኣለኹም ሽዑ? ኣነ ሸውዓይ ክፍሊ እየ። ሻብዓይ ክፍሊ ኣለኹም ኣብቲ ግዜ እቲ? እወ። ሕጂ ነታ ሕጽይትኹም ምስ ተባሃልኩም ንኽትርእይዋ ሃነይነይታ ሒዙ፣ ብፍሉይ ፍቕሪ ሒዙኩም ናብቲ ቦታ ከይድኩም ሰሊጥኩም ኮታስ ጥምት ምስ ኣበልኩማ መጽያ፣ ወይዘሮ ለምለም እውን ሃዲመን። እወ፣ ንሱ ፍቕሪ እንድዩ። እወ። ፍቕሪ እዩ እሱ ከምኡ ገይሩኒ። ሕጂ ክሪኣ ጥራይ ዝኸይድ ነይረ። ሕጂ ሓንቲ ዘይብለይ ከም ሸቐጥ ሒዘ ወይ ከዓ ደርሆ ክሸይጥ፣ እንቋቑሖ ክገዝእ ገለመለ ኢለ ኣብኡ ቦታታት ይኸይድ ነይረ። ይኸይድ፣ ሓደ ኤራባይ ዝበሃል ነይሩ ሓዋ፣ ይረኽበኒ፣ ይርእየኒ እዩ ኸዓ። ርእይኒ ኸዓ ከይዱ ይነግራ ንዓኣ። ንዓኣ ነግራ ነይሩ። ሕራይ በሉ እስከ፣ ሕራይ ቀጽል። ደሓን ቀጽል፣ ይነግራ እወ። ይነግራ። ሕጂ ንሳ ኸዓ መቸም ኣብኡ ከሎ ናይ ጓል ነገር ዕጉምጉም እዩ ነይሩ። ዋላ ኣብኡ ከማን እንታይ ሽሙ፣ ኣብኡ ኸዓ ይሓድር ይውዕል። ካብኡ ኸዓ ተመሊሸ ኸዓ ንሻምብቆ ይምለስ ነይረ። ጽቡቕ። ሕጂ ወይዘሮ ለምለም ኣብ ሕጸን መርዓን በጺሕና፣ ጉዳይ ናይ መርዓ ንብጻሕ። ኮታስ ብወለዲ ኮይኑ ተፈቒዱ፣ ሕራይ ተባሂሉ፣ መርዓ ተቐጺሉ። ጉዳይ ሕጹነት እስከ ቁሩብ ዕላናት፣ ምስ መጀመርያስ ኣይትፈልጦምን ነይርክን። እቲ መጀመርያ ንዕኦም ምስ ፈለጥክን፣ ኣብ ፍቕሪ፣ ኣብ ፍቶት፣ በቲ ዕድሜኽን፣ ቁሩብ ንኣቶ ገብረ ገርግሽ ፈቲኽንኦም ዶ ሽዑ? ቁሩብ ክስታይ ይኾነካ እንድዩ። ዳሕራይ ግን ድሕሪ ግዜ ትፋቐር፣ ኣብ ውላድ ትበጽሕ፣ ከምኡታት እዩ እቲ ክስታይ። ክንደይ ዓመት ጌርኩም? መዓስ ተመሪዕኹም ሕጂ? ተመርዓናሉ ግዜ? እወ፣ እወ። 74 ዓመተ ምህረት ተመርዒና። 41። 41 ዓመት። 41። ተዓወት፣ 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 ተዓወት። 41 ዓመት ገይሮም ኣለዉ። ኣብዚ 41 ዓመትኩም ኣቶ ገብረ ገርግሽ ክንደይ ወሊድኩም ኣለኹም? ትሽዓተ ወሊድና ኣለና። ትሽዓተ ወሊድኩም፣ ክንደይ ኣወዳት፣ ክንደይ ኣዋልድ? ክልተ ኣዋልድ፣ ሸውዓተ ኣወዳት። ንትሽዓተ ብሄር ዝውክሉ ጣቕዒት፣ ጣቕዒት፣ ጣቕዒት። ሕራይ፣ ምናልባሽ እቶም ቆልዑ፣ ዝዓበየ ኣበየናይ ኩነታት ኣሎ፣ ከመይ ኣለዉ እቶም ቆልዑት ቅድሚ ናብ ካልእ ምእታውና? እወ፣ እቶም ሰለስተ ኣስመራ ኣለዉ። እወ፣ እቲ ሓደ ኣስመራ ዓጂብ ኣሎ። እቲ ሓደ ኸዓ መንግስተኣብ ገብረ ገርግሽ ይበሃል፣ ደራፋይ እዩ። እቲ ሓደ ኸዓ ምስ እንዳ 57 እዩ። እታ ሓንቲ ኸዓ ጓል ከዓኒ ተኾምቢያ መምህር ኣላ። ብኣጋጣሚ ጽቡቕ ሌላ ንደራፋይ ተጋይሸ መንግስተኣብ ገብረ ገርግሽ ስድሪኦም ጣቕዒት፣ ጣቕዒት፣ ጣቕዒት። ናቱ እውን ፍሉይ ተመክሮ ስለ ዘሎ ኣብዚ ቀረባ ግዜ ይሕተት ነይሩ እዩ። ሕራይ፣ ኣብዚ ጽቡቕ ናይ ሓዳር ግዜ እዞም ቆልዑ እዚኣቶም ተወሊዶም በብቁም ነገሮም በጺሖም ኣለዉ። እዞም እንሪኦም ዘለና ሕጂ ኣብዚ ዓመታት እዚ ኣነ ከም ዝፈልጠኒ እንዳ ኣቦይ ገብረ ገርግሽ ወይዘሮ ለምለም ቋንቋ ትፈልጡ ኢኹም። እቲ ቋንቋ ቁሩብ ከተዕልሉና ምእንቲ። ሕጂ፣ ብቋንቋ ኩናማ እንተደይ ተጋግየ መንግስተኣብ ብኩሉ ዓይነት ይደርፍ እዩ። ወላ ወይዘሮ ለምለም ካብ ቃለ መጠይቐን ሕጂ ክሰምዖ ዝጸናሕኩ እውን ቋንቋ ፈልጥ እየ ይብላና ነይረን። ሕጂ እዚ ቋንቋ ኩናማ ዝፈልጥ ኣበይ ኢኹም ተማሂርኩሞ? ቋንቋ ኩናማ ገብረ ገርግሽ ትኽእልዎ ዲኹም? ቋንቋ ፈልጦ እየ። ወይዘሮ ለምለም ከ? ፈልጦ። ኣበይ ኢኹም ተማሂርኩሞ እስከ? ማለት ብቋንቋ ብሄረ ትግርኛ ስለ ዝኾንኩም እየ። እወ፣ ንሕና ኣነ ባዕለይ ኣብ ብሽኳ እንዲ ዓብየ ዓዲ ኩናማ እቲ ብሽኳ። ግን እቲ ቀንዲ ዝፈለጥክዎ ኣብ ብሽኳ ሓደ ክልተ ናይ ማይ ኣስቲኒ ገሌታት ተደይ ኮይኑ ብዙሕ ኣይኮነን። እቲ ቀንዲ ዝፈለጥክዎ ግን ተመርዕየ ድሕሪ መርዓ ተመሊሰ ሓዳሪ ኣበይ ወፅየ? ኣብ ብንቢና ዝበሃል ቦታ። እወ። ኣብ ብንቢና ወፅየ ሽዑ ሸቐጥ ጀሚርና ነርና ናይ ድኳን። ሕጂ ብቲ ድኳን ኣብቲ ሸቐጥ ኢኻ ትለምዶ ቀንዲ እቲ ቋንቋ እምበር ኣብ ካልእ ከይደ ተምሃርኮ የብለይ። ሕጂ ሙሉእ ብሙሉእ ትኽእሎ ዲኻ? ኩሉ ፈልጦ እየ፣ ሙሉእ ሕራይ ብሙሉእ። ኣቶ ገብረ ገርግሽ ሙሉእ ሙሉእ ቋንቋ ኩናማ ትኽእልዎ ኢኹም? እወ። ሕራይ ካብቲ ኣርእስትና እኳ ወላ ውፅእ ተበለ እቲ መንፈዓት ናይቲ ገዛ እንዲ ደሕጉሰኒ። ምኽንያቱ ወድኹም ዘፍረኹሞ መንግስተኣብ ብቋንቋ ኩናማ፣ ብቋንቋ ትግረ፣ ብቋንቋ ትግርኛ ክደርፍ ስለ ንሰምዖ ካብቲ ገዛ እዩ ሰረቱ ኢልና ኢና። ሕራይ ገለ ነገር ተዘኻኺርኒ ኣሎ። ኣቦይ መንግስተኣብ ወይ ምስ ወይዘሮ ለምለም እዚ ኩሉ ዓመታት እናገበርና ከለና ዘሐጎሰትካ መዓልቲ እስከ ገለ በለና። ብምኽንያት መዓልቲ ናጽነት ኢና ንብል ዘለና። ካብ ተሕርቐካ ንብልሲ ዘሐጎሰትካ እስከ። ካብ ብዙሕ ነገር እንዲኻ ተሓጒስካ፣ እታ ኣዝያ ተሐጉሰካ። ኣነ ኣብዚ ጋሽ ባርካ ንምዕባየይ ማራ እዩ ዘሐጉሰኒ። ምኽንያቱ ምስ ኩሉ ብሄር እየ ዝሰማማዕ ኣነ። ብሄር፣ እቲ ቋንቋ ብኩናማ ተደሊኻ ናራ ቁሩብ ኣለኒ። ከምኡ ዓረብ ከኣ ብሓንሳእ ስለ ኣብዚ ጋሽ ባርካ ስለ ንዓቢ ናይ ግድን ኣብቲ መነባብሮ ብኡ ስለ ዝሰማማዕ፣ ምስቲ ህዝቢ ስለ ዝሰማማዕ ማራ እዩ ዝስምዓኒ። ኣነ ሓጎስ ተሰማዓኒ። ኣብ ባረንቱ ነርና፣ እዚ 85 ውግእ እወ። ባረንቱ ነርና። እወ። ባረንቱ ነርና፣ በዓል ቤተይ ንሱዳን ምስ ከደ ከይተመለሰ፣ ኣነ ከኣ ብድሕሪኡ ከሎ ማለት እዩ፣ ብሓንሳእ ኣብ ባረንቱ ገዲፈዮ፣ ናብ ስድራይ ከይደ ኣነ ደቀይ ሒዘ። ደቀይ ሒዘ ከይደ፣ ኣብኡ ከሪመ፣ ዳሕራይ ክምለስ ከለኹ በዓል ቤተይ ሱዳን ከይዱ ደይነበረ። ምስ ከደ እንታይ ይብል ኣነ ኣብቲ ትምኒተይ ማለት እዩ ንኣምላኽ፣ ኣታ ኣምላኽ፣ ኣነ ከይመጻኹ ንባረንቱ ከይተመለስኩ እዩ ኔው ከለኹ ምስ ስድራይ። ኣነሲ በዓል ቤተይ ብህይወት ኣልዩ እንድሕር ተመሊሱ ንገዛ፣ ኣነ ኸኣ ምስ ደቀይ እንድሕር ተመሊሰ፣ እንታይ ደይሃብካኒ ክብል፣ ሽዑስ ተመባጺዐ ከማን ከምዚ ናይ ክስታይ ንኣምና ኣረጋዊ ገለ ኢለ ተመባጺዐ ማለት እዩ። ሕጂ ተተምኒኻ ኸኣ ኣምላኽ ከኣ ሓደ ሓደ ክሰምዓካ ከሎ ጽቡቕ እንድዩ። በዓል ቤተይ ኣነ ኣትየ ደቀይ ይጽንሑልክ ብዚ ኢሎምኒ ስድራይ ገዲፈዮም ናይ ሕዛል ቆልዓ ጥራይ ሓዚለ ኣትየ ባረንቱ። ዳሕራይ ኣነ ባረንቱ ኣትየ በይነይ ሓደ ቆልዓ ሓዚለ እቲ ገዛ ካላስ ተባልዓይ ኮይኑ ተራእዩኒ። በዓል ቤተይ ኣይመጸን። ሕጂ እንታይ እየ ክገብር? ጎቦ ኾን ኣብዚ ዓራት በቃ ብሓሳብ ድቃስ ኣይመጸንን። ክልተ ወርሒ ጸኒሐ። ድሕሪ ክልተ ወርሒ በዓል ቤተይ መጽዩ ካብ ሱዳን። ጽቡቕ። በዓል ቤተይ መጽዩ፣ ደቀይ ከኣኒ መጽዮም ካብ ስድራይ። ሽዑ መራ ተሓጒሰ፣ እቲ ዝለመንክዎ ንኣምላኽ ከኣኒ ይንኣስ ይዕበ ንእሽተይ በጊዕ ገይረ ሕዮ ከብል እየ ኢለ ነይረ። ሕጂ ዋላ ሓንቲ የለን ኣብ ገዛ። ብሃዲምና ከይድናስ ጥራይ ነዛ ህይወትና ኢና ተመሊስና። ዳሕራይ እንታይ ይገብር ነይረ? ወፍሪ ወፍር ነይረ። ልምዓት እንታይ ብስራሕ፣ መግቢ ብስራሕ ዝበሃል ንወፍር ነይርና። ሽዑ ናይ ክንደይ መዓልቲ ተወፍረ፣ ናይ ክንደይ ኣዋርሕ እኽሊ መሊኡ፣ ዋላ ዘይቲ ኩሉ መሊኡ። እሞ ሎሚ ከለኒ እዛ ተመባጻዕኽዋ እንተደይ ገይረያ፣ ካልእ መዓልቲ ይዕወትን እየ። በዓል ቤተይ መጺኡ፣ ደቀይ መጺኦም፣ ክገብራ ኣለኒ ኢለ። እዚኣ ፍልይቲ ሓጎስ እያ። እወ። ፍልይቲ ሓጎስ ናይ ክገብራ ብሓቂ ኣለኒ ድሕሪ ኢለ ነዊሕ ገይሮም፣ ገይረ፣ እወ። ድሕሪ ነዊሕ ገዛ ተባልዓ ኮይኑ ጸኒሕወን ሰለል ኢልኩም ምምጻኹም ኣቶ ኣቦይ መንግስተኣብ፣ እወ። እዚኣ ልዕሊ ፍልይቲ ካብዘን መዓልታት ብዙሕ ኣመርዔን እየን፣ ብዙሕ ስሒቐን ጻይተን እየን። እዚኣ ግን በዓል እወ። ቤተን ጠፊእን ነበረ ምምጸአን ኣሐጉስ እዩ። ሕራይ ኣቦይ መንግስተኣብ ከ እንታይ ተሐጉሰኩም? ሕራይ ኣነ ኸኣ እንታይ ይመስለኩም? ኣብዚ ጋሽ ባርካ ንምዕባይካሲ እቲ ዝጸበቐ ኮይኑ ይስምዓኒ። ምኽንያቱ ንስኻ ስዋ ክትሰቲ እንድሕር ኮይንካ ወይ ክተብል እንድሕር ኮይንካ ምስኣቶም እንድሕር ኮይንካ በዛ ሓንቲ ፋጋ፣ በዛ ሓንቲ ፋጋ ኢኻ ትሰቲ። ኩልኻ ብሓንሳእ። እዚ ከምዚ እዩ፣ እዚ እንታይ ሽሙ ዝበሃል የለን። ጋሻ ኮይንካ ምጽእ ኢልካ ኣብታ ገዛ ኣብቲ እንዳ ስዋ ኣቲኻ ነታ ፋጋ ኢኻ እዮም ዝቕርቡልካ። እታ ናቶምሲ እንካ ኢሎም እዮም ዝህቡኻ። እንካ ተኻፊልካ ኸኣ ዘላታ ኢዶም ከኣ ተኻፊልካ ኢኻ ትበልዕ ትሰትያ። ትበልዓ። ለይቲ ሕጂ ሓዲረ ጋሻ እንድዩ እዚ እታ ዘላ ኣብኣ ትቕረብ ኣብዚኣ እንታይ ሽሙ። ካብ ዝሓዝኩኹም ኣብ ጋሽ ባርካ ምቕማጠይሲ ካብ ኩሉ ዓለም ዘሐጉሰኒ እዩ ስለ ዝበልኩም ናይ ብሓቂ ኸዓ ሓጎስ ሃብኩም። ሕጂ ኣብቲ ናይ መወዳእታ ገጽና እንዲና ገለ ከምዚ 41 ዓመት ጌርካ እምኒ ንእምኒ ኸማን ይጋጮ ኢና ንብል። ኣብዚ ግጭት እዚ እንድሕር ተጋጪና ኸዓ ኣብ መጨረሻ በቲ ግጭት እንተዝኸውን ነይሩ እዞም ቆልዑ እዚኦም ኣይምተወልዱን፣ ሓዳር ኣይመራሕኩምን፣ ኣብዚ እውን ኣብዚ ኣዳራሽ ኣይመጻና፣ ብኣካል እውን ኣይምተኸታተልናን። ምዉቕ ዝኾነ ሓዳር ከም ዘለኩም ካብ ዕላልኩም ሰሚዐ። እስከ ገለ ካብ መዓልታት ሓንቲ መዓልቲ ገለ ተጋጨኹምላ ኣቦይ መንግስቲ ኣብ ዘክርዋ። እወ፣ ሕጂ ንሱ ዘሎ እንድዩ ክንጋጮ ከለና ግን ሃሪመያ ኣይፈልጥን እየ፣ ኣይሃርምን እየ ከዓ። እንታይ ደኣ ከምዚ ኢለ ግን ጸርፊ ገጭገጭ ኢለ ኸይድ። ገጭገጭ ኢለ ምስ ከድኩ ከዓ ሸዓ እየ ዝምለስ። ሸዓ ንሳ ኣይትሕዘለይን እያ፣ ኸላስ፣ ሸዓ እያ ትምለስ። ትዛረብ ጸኒሓ፣ ኣነ ከፍ እንድሕር ኢለ ካልእ ትዛረቦ ነገር የለን። ናብ ካልእ እዩ ዝቕየር። ገለ ናብ ካልእ፣ ገለ ናብ ግጭት ካልእ። ከመይ ነይሩ? እ? ገለ ግጭት ኣይነበረኩምን? ተለና ኸማን ሸዓ ኢና ነብሎ እምበር ግጭት ደኣ ናይ ግድን ክህሉ እንድዩ። ግን ብዙሕ ኣይኮነን፣ ብዙሕ ተኣሽሙ ይንብለሉና። መብዛሕትኡ ግዜ ኣብኡ ከለኹ እንዳዕለልኩኹም ኣቦይ መንግስቲ፣ ኣቦይ መንግስቲ ኣብ ድብል ዘለኹ ኣቦይ ገብረ ገርግሽ ንምባል ብመንግስቲ ኣብ ገብረ ገርግሽ ደራፊ ስለ ዝስዕረና እንድዩ። ደሓን ንኹሉ ነገራት ገዲፍና ኣቦይ ገብረ ገርግሽ ኢና ምናልባሽ ከምኡ ክመልቀኒ ንመንግስቲ ኣብ ዝያዳ ስለ ንፈልጦ ነበርና ኣቦይ ገብረ ገርግሽ ምዃንኩም ክንዕርያ፣ ይቕሬታ ኣቦይ መንግስቲ ኣብ ክብለኩም ጸኒሐ። ብዝኾነ ግን መንግስቲ ኣብ ወድኹም እዩ ኣቦይ ገብረ ገርግሽ። ሕራይ፣ ወይዘሮ ለምለም ገለ ዝነበረ እሞ ከምዚ ጌርና ፈቲሕና፣ እዚ ኩሉ ፍቕርና ከምዚ ነይሩስ ከምዚ ጌርና ትብሎ እስከ ገለ እንተሊክ። ምባኣስ ኣሎ ከምዚ ክብሎ ዝጸንሐ፣ ምትህርራም እኳ እንተደይሃለወና እቲ ምዝርራብሲ ኣሎ። ቋዮቕ ገለ ብኸመይ ምባኣስ ቋዮቕ እንታይ ተጋጥም ነይራ? እታ ቋዮቕ እንታይ እያ? እስከ ገለ ደጋጥም? እወ። ደጋጥም ደኣ ናይ ናብራ እምበር ካልእ ደኣ እንታይ? ከመይ ናብራ እስከ? ሓደ ብቆልዑት ትበኣስ። እ? ቆልዑት እስከ ንኣብነት ሃባኒ። ኣብነት ዶ? ብቆልዑት ሕጂ ቆልዓ ንኣብነት፣ ሕጂ ለካ ምሽ መሲ ምድሪ። እወ። ሕጂ እዞም ቆልዑ እቲ ካንሸሎ ይተዓጸው ብለካ ኣይኣተውን ቆልዑ ብላ ኣነ ኸዓ። ሕጂ እኳ ፈቐድኡ እንተኾና ዘን ቢዶ ቅድም ቢዶ ክንርኢ ኢና ኣምሲና ብሉና። ሕጂ ፈቐዳ ገዛ ደኣ ኣለዋ በየገዝኡ እምበሪ። እወ። ኣብ ቢዶ ኢና ኣምሲና ብሉና። ኦይ፣ ደሓን በሉ። ክጽበዮም፣ ዕጸውዮ እንዶ ብለኒ። ኣነ ኸዓ ከመይ ገይረ ክዓጽዎ? ቡኢታት ዋላ ነንእሽተይ ነንእሽተይ ጌርካ እንድሕር እቲ ዘረባ ተደይ ተዓጽዩ፣ ኣጸል መሊሹ ይናዋሕ። ሕጂ ዋላ እንተደይሃረመኒ ብዘረብኡ ኣነ ኸዓ ሓርቕ። ሕጂ ግን እወ። ተባኢስና ንደገ ደውጻናዮ የብልና ቅድሚ ሕጂ። ሽማግለ ጌርኩም ተዓረቅኩምና? የለን። የለን። የለን፣ ዝርባዕ የለን ንዓና እምበር ንዓና። ከምኡ ደኣ ቀጻሊ ሓንሳእ ኮይንካስ ምባኣስ ኣሎ ቀጻሊ ብቆይቆይ ኣሎ። እወ። ግን ግድፍ ነብሎ ኸዓ። መጀመርያ ዊንታ ዘረብርሃን በሃል ሽመይ፣ ተምሃሪት ቤት ትምህርቲ ዱራ 9-8። ኣነ ክሓትት ደልየ ዘለኹ፣ እዚ ብስድራ ኢና ተመሪዕና ምሽኩም ሓቀይ? ሕጂ ንስኹም ትብሉስ ብስድራ ድመጽ መርዓ ዶ ይሓይሽ ትብሉ ዋላስ ብናይ ሕጂ ዘሎ ብኸምዚ መሓዛ ዓርኪ? ጽቡቕ፣ ጣቕዒት፣ ጣቕዒት እባ፣ ጣቕዒት። ጣቕዒት። ጽቡቕ ሕቶ እያ ሓይታቶም ደላ። ኣይናይ ሓይሽ እያ ትብል ዘላ። እስከ እዞም ተምሃሮ ይርእይዎ ኣለዉ እዮም፣ እቲ ናይ ቀደም ሲ ስጋብ ክንደይ እንተደፊአን ንምርዓዋ ነይረን። ናይ ሎሚ ዶ በዚ ናትኩም ኣረኣእያ? ናይ ሎሚ ዶ ይሓይሽ ዓርከይ ዓርክኻ ጌርና ክንምርዖ ወይሲ እቲ ናትኩም ናይ ሕፀ ግዜ ወለዲ ደምፁልካ ተመሪቕካ ክፍእቲ ትኹን ጽብቕቲ ትኹን ነዋሕ ትኹን ሓፃር ትኹን ነዊሕ ይኹን ሓፂር ከይበልካ ምምርዓው እስከ ምረፅዋ። ኣባኹም እንታይ ምበልኩም? ንኽልቲኹም እያ ዝሓቶ። ሕጂ እንታይ ክመስለካ? ሕራይ ጽቡቕ። ከም ልክዕ ኣብ ቀደም ወላዲ ዝሃበካ ምሩቕ እዩ ነይሩ እዩ ዝበሃል። ሕጂ ግን ኣብ ደገ ኮይንካ ከምዚ ኣነ የፍቅረካ እየ፣ ኣነ ንስኻ፣ ኣነ የፍቅረካ እየ፣ ንስኻ ከዓ ኣፍቅረካ እንዳበልካ እዩ እቲ ዘሎ። ኮይኑ ብልክዕ እንድሕር ኮይኑ፣ ሕጂ ንኣብነት ካብ ደቀይሲ እንታይ ይብሉኒ? "ኣቦይ ወይ ከምቲ ናይ ቀደም ተምፅኦ ነበርካ ኣምፃለይ። ሄ፣ ዳሕራይ ክትኸሰኒ ባዕልኻ ደኣ ምረፅ እምበር ኣነ ኣየምፀልካን እየ።" ምኽንያቱ እንታይ ኮይና ብኣ እንታይ ማይክሮፎን። ረኺበያ መሲሉኳ? እወ። እንታይ ረኺበያ መሲሉኳ? ኣደይሲ መጊታ መንግስትና ተዋርሳ መይታ እንታይ ኢላትኒ? እዛ ሰበይተይሲ ሓንቲ ከይረኣየትላ እዩ ትመስል እቲ ዘረባ ኣይጠዓመን። ኣነ እዛ ሰበይትኻስ ከምዚ እንዳገበረህኒ ዶ፣ ከምዚ እንዳበለት ሞኽ ኣቢላትኒ። እዋ፣ ኣንቲ ደ እንታይ እሞ ገይራትልኪ? መጺኽስ ቡን ተፍልሐልኪ ዶ? ተፍላለይ እወ። ይሂ ደኣ እሞ መዞም ጎረባብቲ ከይዳ እንዳዕለለት ምሳይ ዘይትዕልል ኢላትኒ። በሊ ኣደ፣ ኣነ ከይድኪ፣ ኣነ እዛ ሰብ እዚኣ ባዕልኺ ከምፂኽለይ፣ ባዕልኺ ከምፂኽለይ። ኣነ ሕጂ ንዓኺ ባህ ትብለኪ ከምፅእ ነዚኣ ስደድለይ ባዕልኺ ከምፂኽያ፣ ኣነ ኸዓ ከም ድላየይ ከምፅእ እየ፣ ንዓኺ ባህ ትብለኪ ከምፅእ እየ ኢለያ። ዎ፣ ኣነ ደኣ ከመይ ገይረ እሞ ከምኡ ክኸውን? እዚ ዘረባ እዚ ዘይበልኩኻ ኣይበልኩኻ። ዋ፣ ኣንቲ ደ እንታይ ደኣ ክንብለኪ? ከመይ ደኣ ክብለኪ ተሪኺ ይብላ። እወ። እሞ ከምኣስ ኣይደልን ኢላ ኣብያትኒ። ኣብኣ ኸላ ሕቕቕ ኢላ ተሪፋ ማለት እዩ። ስለዚ ሕጂ በዛ ዓይነት እዚ እየ ኣነ ባዕልኹም ደኣ ምረፁ እምበር ኣነስ ባዕለይ ኣይመርፀልኩምን እየ እያ። ስለዚ ሕጂ እዞም ብሎሚ ባዕሎም መሪፆም ዝኣትዉ ተሰማሚዕኹም? በስ ኣብኣ ተሰማሚዖም ኣለዉ። ወይዘሮ ለምለም ሃቡለይ በሉ። ጣቕዒት እባ ጣቕዒት። መሪፅካ እተምፅኣ ረዲኻን እሱ እዩ ድበልፅ እምበር ደሃቡኻ ክትቅበል ሓያል እዩ እዮም ዝብሉ ዘለዉ ኣቶ ገብረ ገርግሽ። እስከ ወይዘሮ ለምለም ከ እንታይ ክንክትብላ? ከምቲ ናይ ቀደም ከይንብልሲ እቲ ግዜ ተቐያይሩ ከም ግዜኡ እዩ ዘሎ ሎሚ። ከምቲ ግዜኡ ኢና ንብል። ከምቲ ናይ ቀደም ይኹን ኣይንብልን ኢና። ንምንታይ? ምስቲ ግዜ ደሎ ኢኻ ትኸይድ እምበር፣ ከምቲ ናይ ቀደም ደይኮነ ኣይትብልን ኢኻን። ንዓና ብስድራ ምፂኦምና፣ እቶም ደቅና ድማ ባዕልና ክነምፅኣሎም ኢልና ኣይንግድዶምን ኢና። ንምንታይ? ከምታ ደላ ከም ግዜኣ እየ ድብል ኣነ። ስለዚ ከከም ግዜኡ። እወ፣ ከከም ጣቕዒት፣ ግዜኡ። ጣቕዒት፣ ጣቕዒት፣ ከከም ግዜኡ። ጣቕዒት ወይዘሮ ለምለም። እሞ ክቡራት ተዓዘብቲ ኣብ ውሽጢ ኣዳራሽ ዘለኹምን ፈነወና ብቴሌቪዥን እትከታተሉ ዘለኹም ኣብ ውሽጢ ሃገርን ወፃእን ዘለኹም ሎሚ ን10ይ መዓልቲ ክካየድ ዝቐነየ መደብ ተዓወት ካብ ከተማ ባረንቱ ሎም መዓልቲ በዞም እንሪኦም ዘለና ተዛዚሙ ኣሎ። ጣቕዒት፣ ጣቕዒት፣ ጣቕዒት። ረም፣ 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 ረም። ሽልማት እውን ሎሚ ናይዚ 10 መዓልቲ ክካየድ ዝቐነየ ኣብዚ ክንህብ ኢና። ስለዚ ረም፣ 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 ረም። ዝኸበርኩምን ዝኸበርክንን ኣብዚ ኣብ ውሽጢ ኣዳራሽ ዘለናን ፈነወና ብቴሌቪዥን እንከታተሎ ዘለና ኣብ ውሽጢ ሃገርን ወፃእን ዘለና ክቡራት ተዓዘብቲ ን10 መዓልቲ ክካየድ ዝቐነየ መደብ ተዓወት 2015 ኣብ ከተማ ባረንቱ ሎሚ ይዛዘም ኣሎ። 10 ሰብ ሓዳር ን10 መዓልቲ እዮም ቀንዮም። ኩሎም እኮ እቶም ሸውዓተ ሰብ ሓዳር መተባብዒ እንተወሰዱ ሰለስተ ዕዉታት ግን ንሓያል ሽልማት በቒዖም ኣለዉ። እዚ ብ10 መዓልቲ ከዳንይዎ ዝቐነዩ ደያኑ ኣብዚ ሽልማት እዚ ምብቅዖም ነቶም ዘይተዓወቱ ግን ከኣ መተባብዒ ድወስዱ ንዓሰርቲኦም ሰብ ሓዳር ብፍላይ እዞም ሎሚ ኣብ ኣዳራሽ ተረኺብኩም ዘለኹም ጣቕዒት እስከ ጣቕዒት፣ ጣቕዒት፣ ሽም ከይጠቐስና ከለና ጣቕዒት፣ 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 ጣቕዒት። ቅድሚ ናብቲ ሽልማት ምብጻሕና ግን ውቅብ ንምግባር እዚ ኣዳራሽ ዝጸዓረ ኣርቲስት ማለት ክኢላ ሓያል ሸላሚ ዳስ ሃብተኣብ ተኽለ። እዚ ናይ መደብ ተዓወት 2015 ልምዓት ብጽንዓት ይኹን ጭርሖታት ኣብ ምጽሓፍ ግዚኡ ከይቆጠበ ዝጸሓፈልና መምህር ሓይለኣብ ኣርኣያ፣ ዲዛይነር መምህር ናስር ጣሃ። ጣቕዒት፣ ጣቕዒት፣ እዚ ተኸዲነ ኣለኹ ንዓ ናስር። ተላለዮም፣ ተላለዮም። እሱ እዩ እዚ ዲዛይን ገይርዎ እዚ ክዳውንቲ። ኣቐዲምና ን10 መዓልቲ ክዳነዩ ዝቐነኹም መምህራን ንኹሉ ልባዊ ምስጋና እናቕረብና ሕጂ ብቐጥታ ናብ ሽልማት ክንኣቱ። ቀዲምና ነዚ ናይ ሎም መዓልቲ ሽልማት ክዕድለልና ኣብዚ መድረኽ እንጽውዕ ክቡር ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃኩሚኖ ኣብ መድረኽ ክጽውዕ። ብሳልሰይቲ ኢና ክንጅምር። ኩልኹም እውን ሚዛን ኣለኩም። ሳልሳይ ዕዉታት ኮይኖም ተሸለምቲ 5,000 ናቕፋን ሳልሳይ ኮይኖም ዝተዓወቱ ሰብ ሓዳር ኣቶ ጎደፋ ኣስጎዶምን ወይዘሮ ለተንሴ ገብረኣብን። ጣቕዒት፣ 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 ቅረቡ ናብዚኣ፣ ናብዚኣ ኣምፁ፣ ሽልማትኩም ሰዱ፣ ሽልማትኩም ሰዱ። ከምታ ናይ ዓንተወይኩም ሽልማት፣ ሽልማት። እቲ መዓልቲ መዓልታዊ ንጋራጨዎ ከመይ ጌርና ኢና ንፈትሖ? ንሕና ገዛና ዓጺና እሂ በል፣ እታ ናይ ሜዳ ዘላትና ምርድዳእ ኣስፍሕ ኣቢልና ንጋራጮ እሞ ምስ ተረዳዳእና ሽዑ ሰላም ንበሃል። ሰላም ንበሃል፣ ካብኣ ንውድኣ፣ ኣብታ መነባብሮና ከኣ ንኣቱ። ወደሓንኩም። ጽቡቕ፣ ጣቕዒት፣ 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 ጣቕዒት። ወደሓንኩም። ወይዘሮ ለተሰብ እውን ሰላም በልዮ። ንክልቴኹም እንዳተቐበልኩማ እንኳዕ ኣብቅዓኩም። ሕራይ ካልኣይ ዕዉታት ዝኾኑ ሰብ ሓዳር ተሸለምቲ 8,000 ናቕፋ ዝኾኑ ኣቶ ኢላሪኖ ዲየጎ ምስ ወይዘሮ ሳዕድያ ሙሳ። ያ ሰላም። ተዓወት፣ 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 ተዓወት። ረም፣ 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 ረም። ኣነ ሃሪመያ ስጋብ ሕጂ ተንኪፈያ ኣይፈልጥን እየ። ሽዓ መዓልቲ ግን ኣክንዲ ንዓ ዝሃርማ ነዛ ጣውላ ቆጫዕ ኣቢሉ ለይቲ። ሕጂ ለይቲ በቃ ሓሪቐ ገዛ ከፊተ ክዳን ተኸዳዲነ ወፅየ። ደገ ምስ ወፃእኹ ሰንቢዳ ጸኒሓ ነው። ብጉያ ዳርጋ 5 7 ሜትሮ ምስ ከድኩ ብጉያ መፅያ፣ "በጃኻ ተጋጌ፣ ተጋጌ" ኢላትኒ። "በጃኻ ግደፍኒ፣ ተጋጌ እንደ ይብለካ ኣለኹ" ሕቑፍ ኣቢላ ብድሕሪት ትስዕመኒ። ወይለ፣ ተዓወት፣ ተዓወት፣ ተዓወት። ሕራይ ሳዕድያ። እንታይ ኾንኪ ደድሕሪኡ ኸይድኪ? ወይ ንደገ እንተሓዲሩ ወይ ከይዱ ዝኾነ እንተኾይኑስ ናይ ግድን ሰብ ክፈልጥ እዩ። እቲ ብኮና ከዓ ክፈልጥ፣ ምእንታን ከይፍለጥ ኢለ ጎየ ከይደ ማለት እዩ። ንዓ ተመለስ በጃኻ፣ ኣነ እየ ጌገኛ ተጋግየ ኢለ መሊሰዮ። ምስ ተመለሰና ከዓ ሽዑ ጽቡቕ ኣይነበረን። ሓሪቑ። ስጋብ ዝድቅስ ኣነ ኮፍ ኢለ ማለት እዩ። ሕጂ ተጸብየ፣ ተጸብየ ኣይደቀስን። ሙሽ ተጋግየ ኢለካ በቃ ኣብቲ ዓራቱ ከይደ፣ ካላስ ኣይደግምን እየ ድሕሪ ሕጂ። በቃ። ተዓወት፣ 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 ተዓወት ናይ ብሓቂ። ጽቡቕ። ቀዳሞት ዕዉታት ናይ ለን ዘመን መደብ ተዓወት 2015። ቀዳሞት ሰብ ሓዳር ኮይኖም ነዚ ሕቡእ ሓቂ ፈቲሾም መራሚሮም ልዕሊ ዝኾነ ኣብቲ ዝወዓለን ዝቐነየን ዘካየዱ ቀዳሞት ኮይኖም ዝተዓወቱ ሰብ ሓዳር፣ ቀዳሞት ኮይኖም ዝወፁ ሰብ ሓዳር፣ ቀዳሞት ኮይኖም ዝወፁ ሰብ ሓዳር ተሸለምቲ 10,000 ናቕፋ ዝኾኑ ኣቶ ዓብዱ ያዕቆብን ዓሻ ሓምድን። ተዓወት፣ ተዓወት፣ ተዓወት። ረም፣ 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 ረም ጣቕዒት። ሕጂ ምሳ፣ ያ ሰላም፣ ያ ሰላም፣ ያ ሰላም፣ ያ ሰላም፣ ያ ሰላም፣ ያ ሰላም። ምዃነይ ምስ ፈለጥኩ፣ ካብ ጓል ኣንስተይቲ ወላ እቲ ዕድመ ሽዑ እቲ ናይ ዩኒቨርሲቲ ስቴጅ ስለ ዝነበረ ይምነ ኸዓ በቃ ማራ ተሓጒሰ ማለተይስ፣ እንኳዕ ኣብዚኣ ሰዓት እዚኣስ ንየው ነጀው ከይበልኩ ዝሓተለይ ረኸብኩ ኢለ ብጣዕሚ ተቐቢለዮ። ሕራይ ኢልክዮ? እወ፣ ሕጂ ልክዕ እቲ ናተይ ስምዒት ዝነበረ እዩ እምበር ንዕኡ ክረኽቦ ስለ ዘይከኣልኩ እዝን እትን ኣይበልኩን። ደሓር ግን ብልክዕ ከረጋግጽ ስለ ዝደለኹ ሓደ መዓልቲ ይዝክሮ ኸውን እዩ። ንዓይ ግን ክርስዓ ኣይክእልን ነዚኣ መዓልቲ። ከይደ ማለት እዩ። ኣብ ጽምዋ ግዜ ቀትሪ መሪጸ ገዝኦም ከይደ። ልክዕ ከምቲ ቅድሚ ሕጂ ንኣትዎ ንወጾ ገዝኦም ከይደ። ካስታርድ ጸኒሕኒ፣ ውራይ ኣትይካ ድዩ? እንታይ ደኣ ንዓና ዘይትህብር? ገለ ምስ በልክዎ፣ እወ ኣትወኒ ኣሎ ምራይ ክምርዓው እየ ገለ ምስ በለ፣ ሕጂ ንመን ገለ ኣይበልኩን። ኤኒወይ፣ መርዓት ኣነ ምዃንኩ ብኡ ከለኹ ኣረጋጊጸ ከይደ ማለት እዩ። ዓብዱ እስከ። ሓደ፣ ሓደ። ክዳውንቲ የሳር ነይረ። ሕጂ ኣነሳ ዝኾነ ሓበሬታ ከም ዘሎ ኣይፈልጥን እየ። ሽዑ ከም ዝበለቶ ሓቲታትኒ፣ "እንታይ ደኣ ክዳውንቲ ኣሳር ኣለኻ?" "እዋ፣ እምርዓው ኣለኹ።" "እዋ፣ እሞ ጽቡቕ፣ ንሕና ኸኣ ጽቡቕ ጌርና ንስስዓልካ" ትብለኒ። ሕጂ "እወ፣ ክትስስዐ ዲኺ፣ መርዓት ዲኺ ክትኮኒ፣ ገና ኣይተፈለጠን ኣሎ" እብላ ማለት እዩ። ሕጂ ካብዚኣ እሳ ዓብዱ ትብለኒ፣ "ኣሃ፣ ኣነ በቃ ኣብዚአን ክልተ መዓልቲ እየ ሰሚዐ።" "ዋ፣ እሞ ብጣዕሚ ጽቡቕ፣ ኣነ ደኣ ከመይ ገይረ ንዓኺ ክሕብረኪ? ምኽንያቱ ካልእ መደባት ክህልወኪ ይኽእል፣ ካልእ ነገራት ክህልወኪ ይኽእል። ስለዚ ኣብ ዘይድሌት ናትክን ኣብ ዘይድሌት ናተይን ከይከውን ኣቐዲመ ክረኽበኪ እንደ ሓሲበ ነይረ። እምበኣርከስ ሕጂ ብንጹር እንታይ እያ መደብኪ?" "ዓብዱ፣ ናይ መጀመርያ ሓታቲ እስኻ፣ ኣነ ኸኣ ናይ መጀመርያ ዕድል ኣይሕልፎን እየ። ጎረቤተይ ኢኻ፣ ሓወይ ኢኻ፣ እፈልጠካ እየ፣ ተቐቢለዮ ኣለኹ" ኢላትኒ። ጣቕዒት! ተዓወት፣ ተዓወት፣ ተዓወት! የቐንየልና ክቡር ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃኩሚኖ። ዝኸበርኩምን ዝኸበርክንን ኣብዚ ኣብ ውሽጢ ኣዳራሽ ዘለናን ፈነወና ብቴሌቪዥን እትከታተሉ ዘለኹም ኣብ ውሽጢ ሃገርን ኣብ ወፃእን ዘለኹም ኤርትራውያን፣ እንኳዕ ንመበል 24 ዓመት መዓልቲ ናጽነትና ልምዓት ብጽንዓት ኣብ ትሕቲ ዝብል ቴማ ኣብቅዓና። ናይ ሎሚ ሕቡእ ሓቂ ሒዙ ን10 መዓልቲ ክካየድ ዝቐነየ የቐንየልና። መደብና ተዛዚሙ ኣሎ። ርሑስ ቅንያት ናጽነት፣ ርሑስ ቅንያት ናጽነት። ልምዓት ብጽንዓት፣ ዓወት ንሓፋሽ። ጣቕዒት፣ ጣቕዒት፣ ጣቕዒት!